ልዑል አግላዲዮስ ንጉስ ምሸት ፈታዊ ሄርሚን ኦ ዋጭዋጭታን አጥቃስ አልወን ለይትን እትፈቱ በሐሳብ ተታሒስካ ኣብ ቅድሚ ወርሒ ደው ምባል ንምንታይ ይኸውን በይንኻ ተሰላስሎ ግን እንታይ ይኸውን كما يالله جيليس كما امسيخا غلاديوس نابي طفيخا بابجخا 10 معلت كو خوينو دمصخا خبز طف فقرغا حزكا يترفنيو وا فقر حزن له لو منغو مساي كم زنبرت تزنغراكا خزعركاي انت خزارو زلها يسينا مسخا نيرا من يسينا يا زي اخ انا زبلكو نيرمينيا كعرقوكم دليا كتحتني مصيا نيرا انا كوز مسلني انتاي نيروز مسلكا سق اندبل كوريخا اندي خانيركا قالو قال الله مالديو اتابت ጨረታ ዝራና ያጓል ያ حقي انا ونعاي ገሚተኔረ እንታይ ዳ ምን ይخلكለካ ንስኻ ልዑል ኢኻ ሃፍታም ኢኻ ካብዝን ለዓለ ድማ ልዕል ዝኾነ ሰብ ኣዚኻ ምልኩዕ ኢኻ ምን ይخلكለካ እትخلكለን እሞ በዓላ ዮሲናያ ከመይ ተዛሪብካ ያሪኻ ኣይፋልን ሰብ ሊካላ ኣይ ኣይላኽኩን እሞ እንታይ ዳ ትሽግር እተሽግር ንሳ ከምተን ካልኦት ንፈልጠና ዓይነት ዋልድ ዘይ ምዃናዩ በየን ክጅምሮ ከም ዘለንውን ክፈልጥ ኣይከኣልኩን እሞ بفقر ክትስሕባፈትን بفقر ትማራ ሰው ኣይኮነትን መጃኻ እሞ እንታይ ከም ትገብርክ ነግረካ እስኪ ብገንዘብ ብኽብሪ ብስልጣን ፈትና ንዓኻ እንተ ተመሪዓ ልዕልቲ ከም ትኸውን ውን ንገራ ሽዑ ብርግስ ክትቅበለካ ልክ ኣለኻ ስለምንታይ ግን ክሳብ ሕጂ ብዛዕባ መርዓ ዘይሓሰብኩ ነይረ ኣብይት ኣነርካ ክሳብ ሕጂ ነጊረካኮ بزي باي يكون الكان يكويلك بغلطف صباح غيرك حتى امبي خمزي تبلك رجسنيا كبرات عدماتنا ابروتوس نزي عابي مبصح نخبر نغوس ابسيديا زقربه يبالو كوراس ماكينيا قبريانوس ازري تزوري له بوب قبريانوس زدي تعدنا نجر كمنا تزبلص اسماتኛ አይመስልን አስማተኛ ቆጵሪያኖስ ናይ ተዓቢ ንጉስ ፕሮቶስ አገልጋሊ ቆጵሪያኖስ ንጉስ አብሲዲያ ዓቢ ጋሻዩ ናትካ ጥበብ ክሪደልሎ ከመይ ገይረ ናይ ንጉስን ዕዱማትን ትእዛዝ ከአብኽል ዝሓለፈ ዓመት ተዓዲመ ኸይደ ከለኹ ኣብ ናይ ዕዱማት ቦታ ሓደ ዓቢ በዓል ስራያር ኢኒ ነይሩ ምትሃቱ ፈትየ ነይረ بمتهاتو حانت صبغت سبيت فترة اي دونغين اقلقالي تقبرا كبر نقوس ناي تبع سراي سمك حتى تخلو سممو باقوايز بحال باقوبا فالوس باقوبا نمصالي
ጎይታ ቆጵርያኖስ ባጉባ ናፈሉስኩን ተለወጥ ሕጂ ድማ ባጉባኹን ጎይታ ቆጵርያኖስ ንጉስ እዚ ተዓቢ በዓል አስማተኛኻ ፍጹም ክኾን ኣይክእልኒ ባጉባ አቤት ጎይታይ ብኸመይ ብኽዳን ለይቲ ክትመጽእ ኸኣልካ ብኸመይ ቆጵርያኖስ ብፍጥነት ከምጻካ ኸኣለ ንሱ ጎይታ እዩ ጎይታ ቆጵርያኖስ ናይ ዓለምና ዝዓበየ ስማተኛ እዩ ጎይታይ ኣብ ቅድሚኻ ኣነ መን እየ ንስኻ እኮ ፀሓይ ኢኻ ንሕና እኮ ኣብ ቅድሚኻ ከም ንኣሽቱ ከዋኽብቲ ኢና ሕጂ ናብ መደቀሰ የምለሰኒ ኣዝየ ደኽመ ርቅስ ደልየ ኣለኹ ዲያብሎስ ዝሰዓረሉ ትንኮ መንገዲ ትሕትና ምዃኑ ክትፈልጥለኪ ምኽንያቱ ዛጓለይ ሰይጣን ዝወደቐ ብትዕቢት ሓጢኣት እዩ በዚ ምኽንያት ትሕትና ይስዕሮ እዩ ዘዋረዶን ናብ መርገም ዘምጽኦን ካብ ገነት ሙፅኡን ካብ ሊቀ መላእክት ሙራዱን የዘኻኽሮ እዩ ሓቂ ኣባ እቶም ፈተናታት ግን እምብዛ ብርቱዓት እዮም ክፉኣት ሓሳባት እንዳፈታተኑን እዮም ድኻመይ ይፍለጠና ኣሎ ዛጓለይ ዲያብሎስ ንደቂ ሰባት ካብ ገነት ንኸትርፍ ዝዋጋእ ጸላኢ እኳ እዩ ዲያብሎስ ግን ንደቂ ሰባት ብምውጋእን ገነት ንኸይኣቱ ብምግባርን እንታይ ይጠቕሙ ኣሎ ናይ ገዛ ርእሱ ዓብዪ ግዛኣት ይረክብ ብዙሓት ካብ ገነት ኣትሪፉ ንባዕሉ ይእክብ ናይ እግዚኣብሔር ፍቕሪ ግና ዝበርትዐ እዩ ብኡ ዝኣምን ናይ ዘላለም ህይወት ምእንቲ ክህልዎ ንበር ንኸይጠፍእ እግዚኣብሔር ነቲ ሓደ ወዱ ንሞት ብምሃብ ንዓለም ክሳዕ ክንዲ ዘፍቅራ እግዚኣብሔር እምነት የጽንዓል ክዛጓለይ ዝለኣኽኩልኩም መልእኽቲ በፂሕኩም ክኸውን ተስፋ ገብር እወ ብርግጽ ምምጻእኩም ክጽበ ጸኒሐ ብዙሕ ግዜኹም ክበልዓልኩም ኣይደልን ከምዚ ትርእይዎ ኣግላድዮስ ወደይ ናይ አንጾኪያ ምልኩዕ መንሰይ ከምኡውን በዓል ጸጋን ኣዝዩ ክቡር ወድን እዩ እዚ እሞ ፍሉጥ ነገር እዩ ንወድና እትበቅዕ ጽብቕቲ ጎርዞ ከም ዘላትኩም ሰሚዕና ኣለና ንዓና እውን ዓቢ ክብሪ እዩ ኣግላድዮስ ወደይ ድማ ቅኑዕ ሰብ እዩ እዚ እሞ ንዓና እውን ዓቢ ክብሪ እዩ ንልቢ ወደይ ዝማረኸት ጽብቕቲ ጎርዞ ክሪኣ እኽእል ዶ ሕጂ እኳ ብጀሪ እንዳኳያ ዘላ ካልእ ግዜ ምስ መጻኹም ግና ክትርእይዋ ኢኹም ኣብ ዝኾነ ይኹን ንሰማማዕ ኢና ወድና ዝፈትዋ ንሕና እውን ንፈትዋ ኢና ከምኡውን ጓልኩም ትፍቶ ይመስለኒ ኣነ እውን ብርግጽ ክፈትዋየ ከም ጓለይ እያ ክትከውን እንተዘይረኣኽዋ እኳ ብምርጫ ወደይ ተኣማመነ ብጓልና ስለ ዝተኣመንኩም ክብረት ይሃበልና ስማ መን እያ ኢኹም ዝበልኩምኒ ስማ ዮስቲና እያ ትበሃል ዮስቲና ደስ ዝብል ስም እዩ የቐኒየለይ እመቤተይ ነገር ግና ሓደ ነገር ክሓተኩም እደሊ ኣለኹ እንታይ እዩ ንገረና እስኪ ቀሊል ነገር እዩ ዮስቲና ጓለይ ሓሳባኸይ ሓብአት ብግልጽ ከም እትዛረብ ገይረ ዕብየያ ዝኾነ ነገር ንኽትገብር ኣገዲደያ ይፈልጥን እየ ስለዚ ንኽመኽራ ቁሩብ ግዜ ክትህቡኒ ደልየ ዓብዪ ነገር እዩ ኣነ እውን ናታ ተሓሳስባ ዘለዋ ፈቱ እየ ካብ ካልኦት ኣዋልድ ዝያዳ ከም ትማርኸኒ ክገብር እየ ብፍጹም ጸገም የብሉን ንውሕዳት መዓልትታት ክንዕገስ ኢና ክብረት ይሃበለይ ስለዚ መልስኹም ክንጽበ ኢና እግዚአብሔር ይምርሐን እስኪ ከመይ ለኸም ዝነግራ ኣይፈልጥን እየ ዮስቲና እኳ ህፃን ኣይኮነትን ብዘይንሱ ኸዓ ናይ ጓል ነገር ምምርዓዋ ዘይተርፍ እዩ እግዚኣብሔር ካብ ምርዓ ኣይክልክልን እዩ ብድንግልና እውን ይንበር እዩ እንታይ ዳሞ ክንገብር ኢና ሓንሳብ እስከ ስቕ ንበል ናባና ትመጽእ ኣላ ይመስለኒ ከመይ ኣምሲኻ ኣቦይ ኣዴኪ ከመይ ኣምሲኺ ከመይ ኣምሲኹም ፍትዋ ስድራ ቤተይ ከመይ ኣምሲኺ ዘጓለይ ከመይ ከምቲ ክጽብቕተይ ዝኾነ ነገር ዝግበር ዘሎ መስለኒ ሓቅኺ ክዛጓለይ እንታይ ንሱ ኣቦይ ቅድሚ ክልተ መዓልቲ ናበኩ ክኸይድ ክኸለኺ ንዓኽ ዝሰማዕ ጥዑይ ሰብኣይ መፂኡ ነይሩ ዝሰማማዓኪ ክምርዖ ደለየ ኢለኩም ነይረ ደ እንታይ ዳ ዘጓለይ ንዘላለም ከይትመርዓኺ ክትነብር ደሊኺ እቲ ሰብ መን ምዃኑ ክፈልጥ ክእል ዶ ልኡል ኣግላድዮስ እዩ ናይ አንጾኪያ ንጉሳዊ ቤተሰብ ጠቕላላ እምነት የብሉን ብሓቂ እንታይ ከም ዝብል ኣይፈልጥን እየ ዘጓለይ እስከ ገለበለ ፍትውተይ ኣቦይ ንኣኹም ክእዘዝ እግዚኣብሔር እዝዘኒ እዩ ንዓኻ ኣይዘዝን ክብለካ ኣይክእልኒ እዚ ትእዛዝካ ዝቕበሎ ብክልተ ነገር እዩ ቀዳማይ ንሱ ብእምነት ምስ ዝመስለኒ ካልኣይ ድማ ነፍሰይ ንእግዚኣብሔር ክብ እንተዘይውስን ነይራ ኣነ ናይ እግዚኣብሔር መርዓት እየ ኣቦይ